هلو زخبركن حماتي كميك أني خن دحان أني خن أنا إكزابير مسكن تبقى اللهو سخن كأتبقى تلوات تفجبر لما عند خبخال فيديو متأكنا اللهو مبزحت جزير بزنا عايزني نايكسات تجورت حتاني لما عندي حد حيزل كلمة اللهو مالتيو إنجي قد جورت تفجبر مبزحتو كام نورستور مراكي دجوز حد إكسبرس كأجزئة أبدأ أتخوه مالتي ندحر جوري جاليري تبو ندحر كوينو أبدأ جدر ندحر جيزي أو فاشن كوينو هاني بتعمي جرو دفتو جرو ندحر جيركا هاني بقى أنا تخدن كاي خدام بقى تبو يمسلو مالتيو كم مسلو زهنا أنا هبتع مسلو زفتو مبزحتو جزء كام نورستور مراكيد جوز كاب إكسبرس كأتبو جرو يدلهم على شيء عندي أمكن لها فاشن دخانة تركبي خا حجي بس جري يدلهم جمرة الكني زي بزح جزء جري يدلهم أبزي تبي كاب نورستور مراكيد جزء يوم مالتيو تبو جرو له ما بقو واقو خابو زح كبرى يكونن مالتيو إذا حجي كام نورستور مراكي جزء أيوني رقمي شدش تورحي 4 تورحي قال أخوان مالتي كن قال له هل جزء خيط كله خو تشيك تجبر قال له مالتي ندحر دلي خنا أخت جزء أدخل آخر إذا أنا إكسبرس كأني بمزحت جزء 4% ويباي كن زي قال لك زي بلالو كاب إكسبرس كجزء مالتي إذا أنا هم دحلا فسامري جزء أيو كاب إكسبرس مالتيو كله خاني زي ما بزحتو كاب نورستور مراكيد جزء خيط كله خو تبغى ندحر ريح حنت قلب بيك قبر ولا دس دبلنا ندحر على ماتي إذا حجي كم كرم حجي أفتي تبي جيري يوري خنو الله خن إذا أخو مخاب نورستور مراكيد جزء أيه مالتيو كله كأزخ مالتي إذا خاني ما بزحت الزرع كندر له بوزح ناي استايد لنا جن زي كأز حجي دلوا جزء فاشن دخانة بزح حجي جزء ما بزحت زي شانك دخان جروتاتي دولو قال بقول لك مالتيو كان مشمون تورح قال أبيت ويدر أخو خست حجي فاشن ما تسأله دخان النجار زجبرو بق أنا ما تزعي اختايد خون مالتي بوز حكم فاشن جلس لدفتو حجي زيتات كأ استايد دولو مالتيو زي شانكي مالتيو إذا أخا وتروح وتخلى يخنفت النورستور مراك مالتيو إذا أني إذا في يورخ فاشن سلو خونه كاوي جزء أيام مالتي نيره ما بزحت جزء تري أوف ديتوي مالتيو إذا أخا بجزء يعني كام نورستور مراك مالتيو كون أخا أزي كأنك خرق كني لقيت حجي دفتو أنا أطبق دفتو عبد حجي جزء بزح جزء عبد يوتيوب يجبرو مالتيو إذا أنا كم شانك هو كوينو زحبر دلو مالتيو إذا كام نورستور مراك جزء أيام مالتيو كله كم أذناي كسات كأني إذا بقدام عيلانك أنا زجزا أخو مالتي بقدام عيلانك مزي أزجبر كوا فيديو غيري يازنا بركنا إذن تتأناني غازي الله لكن ثلاث داب لير دلوا نايكسات مالتيو كأن مزي أبيدي خبر كله خص تجبر كوا زي أمانتيو زي أخا كام نورستور مراكي جزي أيو تحدثني أمازن تزر أخون مالتي كاب أمازن زي أب كل زي ده جبرت قال يلا لو من دحرتري إنكم كن زن فاشن قال ده جبر والد دري والد إذا حجي نايتي كبرنا إذن الدوبيو خاب أمازن على كن كرم حجي عريه كنيرة إذا خاب تعمي فاشن دولنا إذن مالتي كله أنا زخاء نيكلاس كاو كام نورستون مراكزية مالتي بتعمي جروب بتعمي الفتو تتخدن كاي خدان كأن دحركم إنتات جيركا أتصبق قبلك مالتي جامع زي ما بزحت قدي خمسة دول كون نورستون مراك تعجزايس لزخنة وابو خاني بتعمل ديسكاونت قال لهم كله قلت بتاع بيلا اللي يبلعو دحار بقى طبو نجار لخنا ديسكاونت خون كله دست بلن ندحر رخيبه فيك جبرو مالتي زي جامع ناين ويست جامع مالتيو كم تقدم حجي دول كون ناين ويست بتعمل كومفورتبل دخنا جامع ايو حجي زخاني كابو رخيبه يا مالتيو زي حبرو بتعمل طبو حبري بوزو حبليه باللين جن دس بلاك مالتي حبرو دغنا عايدك مي هم تدبل كون ناين ويست جامع ندحر كوينو عايدك مي زي حجي أقدم بلما بي 3 ورحي 4 ورحي خون كاب نورستون راك فيك تجبر كوج أما مالتيو أبو بتعمل طبو أما يدلو دغنا ديسكاونت مالتي بتعمل حسوري خابو كاو يتجز ما بزحتش أما هم تقدم حجي در أهو خن مالتيو الزخاب قدام يمرع عنير محازاي نايو ولا محازاي زي حجي خا كدان حبشا خناني لغزي ايوسي كمتن العلفتيه مالتي طبو أما أزنت أبلكا جولدن مالتيو حجي ولا نزل نيو يير كريسماس كأني ولا نمزنات كأني
كم جولدن سيلفر ميتاليك دخانة هم تدبلكم فاشن سلزلو خاني كزنو طلع مالتي مسكال أخدهم تجرا خاني كزنو طلع ولا مسرة ولا مسكدان كزنو طلع مالتي كأبورصة كأو نتكلم حبشة خانني ليش مزج أما جزء أيوه ግን በጣም ጥቡ ቦርሳ ማለት ሕጂ ናይ ብላክ ፍራይዴይ ስጋር ሕጂ ክስታይደሎ ማለት ክሊረንስ ኣሎ ኣብኡ ከይትክን ክትረኽቦ ትኽእላ ኢኽን መዓት ቦርሳታት ከም ዘሎ ሕጂ እዚ ኣብኡ ከለኹነ ትክስታይ ክኾን ክዳን ሓበሻ ኮነኒ ኢለ ገዚእ እዮ ግን ንምዝናጥ ከዓ ከም ብርቕ ዝበለ ነገር መታሊክ ነገር ከም ዝግሊደር ነገር ፋሽን ስለ ዘሎ ከምኡ ከዓ እዚ ከዓ ዝኾነ ዓይነት ገይረ ክኽደኖ ክእል ምስ ካልእ ክዳውንተይ ማለት እዩ ካልእ ጫማ ከዓ ዝቡትስ ማለት እዩ እዚህ በቃ ካብ ታርጌት የግዚእዮ ታርጌት ጽቡቅ ጫማ ደየለህ ይመስለክም ብጣዕሚ ጽቡቅ ጫማ አይደሎ እዚ ማለት ቡትስ ከምዚ ቡትስ ብጣዕሚ የድፈቱ ናይ ዌስት ኔርኒ ቀደም አይ ቲንክ እግሬ ስለዳዓበየ ከም ዝኸለስ ግን ለማጽ ማለት እዚ ከፋይ እዚ ካምቾን ብሎ ግን ከምኡ ኣፍላት ቀደም ካብ ታርጌት ኣብ ዝዓዲ መጀመርያ ምስ መጻኹ ድገዛእኽዎ ምሳይ ድሰርሓ ቆልዕት ኔረን ናይ ካሌጅ ስቱደንትስ በቃ ብጣዕሚ የድፈትዎ ኔረን ናይ ታርጌት ይተልየን በቃ ያምናን ኔረን ጽቡቅ ጫማ ናይ ታርጌት ማለት እዚ ኸኣኒ እዚ ሕጂ ገዚእዮ ኣለክን ማለት እዩ እንድሕር ኣብ ኖርማል ታርጌት ሲኢንክንኦ ኣብ ሱፐር ታርጌት ገለ ትረኽቦ ኢኽን ማለት እዩ እዚ ሓድሽ ማለት እዩ ሕጂ ገዚእዮ ነዚ ዊንተር ክኾነኒ ኢለ ማለት እዩ ብጣዕሚ ጽቡቅ ጫማ እዚ እንድሕር ደሊኽንኦ ሕጂ ኣብ ዝኾነ ግዜ ኸይትክን ኣብ ታርጌት ክትረኽቦ ትኽእላ ኢኽን ማለት እዩ ካልእ ኸኣኒ እዚ ቀይሕ ቦርሳ ኸኣኒ ቀይሕ ቦርሳ ፋሽን ስለደሎ ቀይሕ እዚ ዝነበረኒ ማለት እዩ ተን ኣብ ኢንስታግራም ገለ ፎሎው ትገብራኒ እዚ ቀይሕ እዚ ቅድሚ ሕጂ ተሳኢለ ነይረ ብኡ እዚ ሕጂ ኣብ ኣማዘን ገዚእ እዮ ነይረ ማለት እዩ ኣማዘን ጽቡቅ ቦርሳ ኣሎ ድኾነ እንድሕር ዝደለኹን ሕብሪ ቀይሕ ቦርሳ ገለ ኢልካ ሰርች ጌርካ ብጣዕሚ ጽቡቅ ኣሎ ማለት እዩ ሕጂ እዚ ብጣዕሚ ሕሱር ነይሩ ዋግኡ ካብ ኣማዘን ኦርደር ዝገበርኮ ማለት እዩ ሕጂ በቃ ነዚ ፋሽን ስለደሎ ኸኣኒ ሕጂ ኸኣኒ በቃ ብጣዕሚ ክዝንጠሉ እየ ማለት እዩ ነዊሕ ገይረ እየ ካብ ድገዝኦ ግን ጽቡቅ ኢለ እየ ክደርእየክ እንደለኹ እዚ ኸኣኒ ኮች ቦርሳ ኸኣኒ ናይ ቀደም ማለት እዩ እዚ ሕጂ ስኒ ክንደይ ዓመት ድገዛእኹ ኮች ኣውትሌት ኣለና ኣብ ዝደለናይ ዓዲ በቃ ሴል ክኸውን ከሎ ብዙሕ ግዜ ሴል ኣሎ ኤኒዌይ ግን ነዊሕ ገይረ እዚ ካብ ድገዝኦ ግን ከይገበርኩ ብዙሕ ዓመት ገይረ ነይረ ሕጂ ግን እዚ ሕብሪ ፋሽን ስለ ዝኾነ ማለት እዩ እዚ በርገንድን ቀይሕን ብጣዕሚ ዝሕብሩ ደስ ዝብል ሕብሪ ማለት እዩ ፎቶ ማዓት እየ እዚ ሕብሪ ከኣነ ሕጂ ውፅአዮ እንድሕር ኢንተረስት ለክን ኮች እንድሕር ኣለክን ኮች ኣውትሌት ገለ እንድሕር ኣለክን ኣብኡ ከይትክን ትረኽቦ ኢኹም ብዙሕ ገይረ ነይረ ብዙሕ ገይሩ ነይሩ ካብ ድገዝኦ ግን በቃ ፋሽን ስለደሎ ሕጂ ከኣኒ ኩሉ ግዜ ንስራሕ ክኸይድ ከለኹ ገለ እዚኣ ሒዘያ ከይድ ኣለኹ ማለት እዩ ኢንተረስት እንድሕር ኣለክን ኮች ዝረኽቦ ትኽእላ ኢኽን ማለት እዩ ካልእ ከኣኒ እዚ ባዲ ሱት ገይረዮ ዘለኹ ማለት እዩ እዚ ናይ ኣማዘን ባዲ ቤስት ሰለር ማለት እዩ ቅድሚ ሕጂ እዚ ፒንክ ገዚእ እዮ ነይረ ፒንክ ስለ ዝፈቱ ብጣዕሚ እንደናዋልድ በቃ ጽቡቅ ባዲ ሱት ገለ ብላ ድሓር ኣነ ማዕረ ከምዚ ዝጽቡቅ ኣይመስለኒ ነይሩ ሕጂ ላስት ይር ክስታይ ከሎ ገዚእ እዮ ነይረ እዚ ማለት እዩ እዚ ፒንክ ኣብ ሴል ከሎ ገዚእ እዮ ነይረ ሕጂ ብቐዳማይ ከዓ ናይ ብላክ ፍራይዴይ ከዓ ሴል ነይሩ ኣጸቢቑ ሴል ነይሩ ከዓኒ እዚኣ ገዚእ ማለት እዩ እዚ ብራውን ሕጂ ድሓራይ ግዜ ሴል ክኸውን ከሎ ከዓ በብሕብሩ በቃ ክገዝኦ እየ እዚ ንዊንተር ገለ ንዓና ብጣዕሚ ስለ ዘድልየና ከምዚ ኣብ ዘለናይ ዓዲ ቁሪ ስለ ዝኾነ ብጣዕሚ ጽቡቕ እያ ዘንጥካ ብለካ ማለት እዩ ካብ መጠን ንላዕሊ ስለ ዝፈተኽዎ እዚ ብራውን ከዓ ገዚእ እዮ ማለት እዩ ብዙሕ ዓይነት ሕብሪ ዘለዎ በቃ ሕጂ ብናይ ብላክ ፍራይዴይ ኣጸቢቑ ሕሱር ነይሩ ሕልፍ ምስ በለ ብላክ ፍራይዴይ ምስ ረኣኽዎ ከዓኒ ወሲኹ ናብቲ ነበረ ዋግኡ ማለት እዩ ሕጂ ከዓኒ ድኾነ ከምዚ ሴል ክኸውን ከሎ በብሕብሩ እዚ ክገዝእ ማለት ንሕና ከምቲ ድበልኩኹን ከምዚ ጸሊም ካብ ኤችኤንዲኤም ገለ ድገዛእኽዎ ርአየክን ነይረ እዚታት እንድሕር ኣለካ ነዚ ፎል ዊንተር ብጣዕሚ በቃ ድኾነ ነገር ክትክደን ኣይጽግመካኒ ኣዘንጥ እዩ ዘብለካ እዚ ጌርካ እንድሕር ድኾነ ነገር ኮት ገለ ክትገብር ከለኻ ማለት እዩ እዚ ብጣዕሚ ጽቡቕ ማለት እዩ ኣማዘን ቤስት ሰለር ባዲ ሱት ኢልክን ሰርች እንድሕር ጌርክንኦ ኣብኡ ክትረኽቦ ትኽእላ ኢኽን ማለት እዩ ካብ መጠን ንላዕሊ እየ ፈትየዮ ሕጂ ከምኡ ክኸውን ከሎ በብክስታይ እንዳገበርኩ ክገዝአ እየ ማለት እዩ ደድፈትዎ ሕብሪ ማለት እዩ ክገዝአ እየ ካልእ ከዓኒ እዚኣ ከዓኒ ናይ ኤክስፕረስ ማለት እዩ ኤክስፕረስ ከዓኒ ሕጂ 40% ኣለዎም ኩፖን ገለ እንድሕር ኣለካ እንድሕር ተጠቂምክን ከዓ በቃ ካብ መጠን ንላዕሊ ጽቡቕ ክሊረንስ ኣሎ ማለት እዩ ብቐዳማይ ኣብኡ ከይደ ነይረ ናይ ብላክ ፍራይዴይ እዚ ካብኡ እየ ገዚእ እየ ማለት እዩ
እዚ ቀይሕ ከም ዝበልኩን ናይ H&M ካብ ቀዳማይ ቀይሕ አርአይክ ነይረ ግን እዚ ክስታይ ስለ ዝኾነ እዚ ኣብዚ ላዕሊ ከምዚ ማለት እዩ ከምዚ ደርኢ እዩ ግን እዚ ኩሉ ኣይርአኒ ግን ዘነጥ እዩ በቃ ከመጠን ላዕሊ ዓቂነዮ ፅቡቅ ስለ ዝኾነ እዚ ከዓ ባዲ ሱት እዩ ማለት እዩ ከምሳት እንድሕር ኣለካ በቃ ዝኾነ ክትክደን በቃ የፀብቀልካ ማለት እዩ ሲታት ጌርካ ነዚ ፎል ዊንተር ፅቡቅ ጌርካ ትዝንጥ ማለት እዩ ካለ ከዓ ኮት ኣለኒ እዚ ናይ ኤክስፕረስ እዚ ትረንች ኮት ከዓኒ ሌዘር ማለት እዩ እዚ ከዓኒ በቃ ብላክ ፍራይዴይ ምስ ኮት ካብ ገዚአዮ ኣክቹዋሊ ንዕኡ ክብል ኢለኩም ክገዝኦ ኣይሓሰብኩን ነይረ ነዚ ምስ ገበርካዮ ካብ መጠን ንላዕሊ ፅቡቅ ፋሽን እዩ ከዓ ደሎ ሕጂ ከዓ ትረንች ኮት ኤቭሪ ይር ይመፅእ ኸይድ ማለት እዩ ክገዝኦ ኣይሓሰብኩን ነይረ እዚ ቀይሕ ኮት በቃ ብደገስ ፅብቅ ቀይሕ ኮት ገይሮም ነይሮም ነዋሕስኒ እንደገና ከዓ ፀቢቁ ክሊረንስ ነይሩ ምስ ኣተኩ ሽዑ ሳይዘይ ሲኢና ማለት እዩ ድሓር ምስ በዓል ቤተና ነርና ገዚእኺ ድሓራይ ግዜ ምስ መፀክስታይ ደይ ተቀይሩ የገለኒ ድሓር ድሪኦም ካብ ኦንላይን ከዓ ሲኢኖምልና ማለት እዩ ድሓር ግን በቃ እዚኣ ከዓ ፈትንያ ኢሉኒ ዝፈትንያ ማለት እዩ ካብ መጠን ንላዕሊ እዚኣ ስለ ዝፈትኽዋ ነዚኣ ሒዘያ መፅአ ማለት እዩ ኣዘኒ ጠብለካ ፋሽን ከዓ ስለ ዘሎ ወላ ምስ ስኒከር ከሪአክን እየ እንዳገበርኩ ማለት እዩ ስታይል እንዳገበርኩ ከሪአክን እየ እንድሕር ሳብስክራይብ ኩሉ ጌርክናለይ ብዙሕ ሳብስክራይብ ከዓኒ ብዙሕ ግዜ ናይ ፋሽን ክዳውንቲ ከሪአክን እየ ማለት እዩ ናይ በይኒ ፋሽን ሩም ጌርና ግን ሳብስክራይብ ክገብር ኣለክን በቃ ከምኡ ክንገብር ኢና ማለት እዩ ከምኡ እንዳገበርና ክንዝንጥ ኢና ካልእ ከዓ ጨና ኣላ ኣብዚኣ ብጣዕሚ ጥዕምቲ ጨና ማለት እዩ ማሓዛይ ሕዋታ ካብ ዱባይ ደምፃላ ጨና እዩ ማለት እዩ ሓደ መዓልቲ ብጣዕሚ ጥዕምቲ ጨና ኢለያ ማለት እዩ ካብ መጠን ንላዕሊ እንደገና ሙሉእ መዓልቲ ምሳይ ትሰርሕ ነይራ ይጨኑ ማለት እንደገና ከዓ ሳስ ባዘርደይ ገብረካ ጨና ማለት እዩ ሕዋታ ኣብ ዱባይ ኣለዋ ካብኡየን ዝሰዳላ ማለት እዩ ድሓር ብዙሕን ሰደናለይ ነይረን ኢላ ኣምፅያትለይ ማለት እዩ ጊፍት እዩ እንታይ እዩ ድብል እዚ RASASI ድብል ማለት እዩ ራሳሲዲ ገለ ይድብል ኣይደለ እዚኣ ካብ መጠን ንላዕሊ በቃ ጥዕምቲ ፎካስ ጨና ካብ ነብስኻ ደይከይድ ማለት እዩ ብጣዕሚ ስለ ዝፈትኽዋ ድሕሪ ሕጂ ግን ካብ ኣማዘን ድሕር ኣሎ ኦርደር ገብሩ ኢልያ ምስ ሃበትኒ ነኖ ካብኡ ኣስደዳልና ክንብለኒ ኢና ገለ ኢላትኒ ማለት እዩ ብጣዕሚ ዝፈትዋ ማሓዛ ጊፍቲ ሂባትኒ ማለት እዩ ካብ መጠን ንላዕሊ ፅቡቅ ጨና እዩ ተናብ ዱባይ ገለ ዘለኽን ትፈልጦ ትኾና ኢኽን እንድሕር ኣብዛ ዓዲ ድሽየጥ ኣሎ ከዓኒ ንገራና ማለት እዩ እንድሕር ኦንላይን ገለ ጨና ትሸጣ እንድሕር ከምዚ ዓይነት ጨና ኣለክን ክንገዛእልክን ኢና ማለት እዩ ብጣዕሚ ጥዑም ስለ ዝኾነ ካልኦት ማሓዝተይ ከዓ ስለ ዝረኸብኦ ካባኽን ክንገዝእ ንኽእል ኢና ማለት እዩ ናይ ሎማዓንቲ ቪድዮ እዚኣ ትመስል እንጆይ ጌርክን ክትኮና ተስፋ ገብር ፕሊዝ ሳብስክራይብ ግበራ ብጣዕሚ እየ ዝፈትወክን ሸር ከዓ ግበርኦ ማለት እዩ እንድሕር ሸር ጌርክኖ ብዙሕ ሰብ ሪኦ ንዓይ ፅቡቅ ንካልእ ሰብ ከዓ ፅቡቅ ማለት እዩ ከምዚ ጌርና ብሓንሳብ ኮይና ክንዝንጥ ኢና ከምቲ ዝበልኩን እንድሕር ብዙሕ ሳብስክራይብ ጌርክናለይ ናይ በይኑ ገዛ ናይ ክስታይ ጌርና ናይ ንፋሽን ገለ ክንክደን ኢና ማለት እዩ ብሓንሳብ ከምኡ ክገብር ብሓንሳብ ኮይና ክንዝንጥ ኢና ብጣዕሚ እየ ዝፈትወክን ናይ ሎማዓንቲ ቪድዮ እዚኣ ትመስል ኣብ ቀፃሊ ብካልእ ክሳብ ንራኸብ ከዓ ብሰላም የራኸበና